ኣሕዋተይ፣ ነፋሪት ሓፍ ኢላ ትከይድ ከላ፣ ንላዕሊ ገጻ ትውንጨፍ ከላ ኣስተውዒልና ኣለና ምሽ? ኣይኮነን ድዩ? ዋላ ንስቐላ ይንስቐላ ነፋሪት ቆልዑ ከለና ዘበለትና ንዝክራ እንዲና። እሳ ብፍላይ ከኣ ኣብ ከባቢ ኤርፖርት እንተለኻ እታ ነፋሪት ቅድሚ ሓፍ ምባላ ዳርጋ ኣይትሪኣን ኢኻ። ሓፍ ምስ በለት ኩሉ ሰብ እዩ ዝሪኣ። መሲልኪ እንታይ ኣምጻኺ ወይ ከኣ ብዛዕባ ነፋሪት ምዝራብ እንታይ ኣድለየ ንብል ንኸውን። ብትኽክል እዩ። ሰላምታ ኣይረሳዕኩን እሞ ቀዲመ። ኣሕዋተይ፣ እዚ ናይ ብርጌድ ንሓመዱ ምንቅስቓስ ወይ ንጥፈታት ወይ ማዕበል ልክዕ ከም ሓንቲ ኣብ ቴክ ኦፍ ዘላ ነፋሪት ፍጻሜ እዩ። ፈቲና ጸሊእና። ምንቅስቓስ ናይ ተቓወምቲ ኤርትራውያን ኣንጻር መንግስቲ ንብሎን፣ ምኽንያት መንግስቲ ኣይኮነን፣ ኣንጻር ምልኪ፣ ኣንጻር ግፍዒ ዝተፈላለየ መድረኻት እዩ ሓሊፉ። ነፋሪት ከኣ ካብ ሓደ ቦታ ናብ ሓደ ቦታ ክትከይድ እንከላ እትሓልፎም መድረኻት ኣለዉ። እሶም 12 phase of flight ይበሃሉ። እታ ነፋሪት መጀመርያ ቅድሚ ተሳፈርቲ ሒዛ ንላዕሊ ምድያባ ኣብ ታሕቲ ብዙሕ መድረኻት እያ ትሓልፍ። እቲ ቀዳማይ ናይ ምትእኽኻብ ቦታ እዩ፣ ኤርፖርት ንብሎ። ደሓር ናብ ሓደ ተርሚናል ትኣቱ። እቲ ሓደ ተርሚናል ኣብቲ ናይ ደንበ ተቓወምቲ ወይ ከዓ ደለይቲ ፍትሒ ምእታው ንሕሰቦ። ኣብኡ ሽዑ ባ ኢልካ ትዛረብ ትብል፣ ብዙሕ ነገራት ትሓልፍ፣ መርገጺኻ ትዛረብ፣ ገለ ገለ ገለ። እዚ ኩሉ ምስ ተሓለፈ እንታይ ደኣ ንግበር ይበሃል። ድሕሪኡ ሰብ ሕልሚ፣ ሰብ ተመክሮ፣ ሰብ ሕልና፣ ኮታ ተሓባቢርካ፣ ተኣኻኺብካ፣ ብዙሕ መድረኻት ምስ ተሓለፈ፣ ገለ ገለ ናብ ክጎትት ዝኽእል ሓይሊ ይኸውን። እዚ መስርሕ እዚ ኣብ ኤርፖርት ታክሴሽን ወይ ከዓ ከም ታክሲ ምግባር ምቕማጥ፣ ፓርኪን ዝዓይነቱ ኣብቲ ሓዲድ ይኸውን ማለት እዩ። እዚ እታ ነፋሪት ኣብዚ እዋን እዚ ተጎቲታ፣ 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 ብሓንቲ መኪና ተጎቲታ እያ ነቲ ሓዲድ ትኸዶ። ጌና ባዕላ ራን ክትብል ኣይትኽእልን እያ እቲ መድረኽ እቲ። ቅድሚኡ ከምቲ ዝበልናዮ እሱ ካልኣይ ሳልሳይ መድረኽ እዩ። ሽዑ እዚ ሕጂ ደንበ ተቃውሞ በፂሕዎ ዘሎ ሓደ ደረጃ እቲ ራብዓይ እቲ ቴክ ኦፍ እዩ። ኣብቲ ቴክ ኦፍ ነፋሪት ባዕላ ሞተር ኣልዒላ ኣብ ናይ ፍጥነት 250 ኪሎ ሜትር ኣብ ሰዓት ዝዓይነቱ ሕምባቤ ነቲ ኣብ ከባቢኣ ዘሎ ኤየር ተርገብግቦ። እዚ ኸኣ ልክዕ ከም ናይ እዚአን በረርቲ ኣዕዋፍ ዝገብርኦ ምንቅስቓስ እዩ። እቶም ነታ ነፋሪት ከም ትነፍር ዝገበሩ፣ እቶም ኣብ ታሪኽ እንፈልጦም ራይት ብራዘርስ ዝበሃሉ ኣሕዋት፣ እቲ ምንቅስቓስ ናይታ ነፋሪት፣ ብፍላይ ከኣ እቲ ኢኒሻል ዝበሃል ወይ ከኣ እቲ ናይ ብሓቂ እቲ ናይ ምብጋስ ዝበሃል ነገር ንኽትስንጥቆ ከም ናይ ኣዕዋፍ ምልክት እዮም ወሲዶም። ኣብኡ እንታይ እንተ ደኣ ነፋሪት ርኢናያ ኮይንና፣ እቲ ኣፋ በሊሕ እዩ። ልክዕ ከም ናይ ዑፍ ነቲ ኤየር ትስንጥቆ ማለት እዩ። በዚ ኸኣ የማነ ጸጋማ ኸኣ ነቲ ኤየር ትብትኖ። ሽዑ ብብርቱዕ ሓይሊ 220 ኪሎ ሜትር ኣብ ሰዓት ብዘሎ ሓያል ውንጫፈ ናይ ሞተራ ኸኣ ሕን ኒላ ትብገስ። ኣብዚ ግዜ እዚ እቲ ኣብ ታሕቲ ዘሎ ብግራቪቲ ወይ ከዓ ስሕበት ኤር ዝበሃል ብምንታይ ይሰዓር? በቲ ናታ ኣብ ታሕቲ ዘሎ ጸቕጢ ይሰዓር። እቲ ኣብ ታሕቲ ዘሎ ጸቕጢ ናይቲ ሓፍ ደብላ ዘሎ ኣካል እቲ ሞተራ ነቲ ኣብ ክውንነት ናይ መሬት ጸቕጢ ይብትኖ፣ ይልዕሎ፣ ይብርኾ። ሽዑ ሓፍ ኢላ ሰፈፍ ክትብል ትረአ እታ ነፋሪት። ኣብ ደንበ ፍትሒ ዝኸውን ዘሎ ከዓ እዚ እዩ። እቲ ኣዝዩ ጭቆና ናይቲ መንግስትን እቲ ሕራነ ናይቲ ደላይ ፍትሕን ካብቲ ግራቪቲ ነቲ ስሕበት ናይቲ ክውንነት ሰንጢቑ ሓፍ ይብል ኣሎ። ሕጂ ቅድሚኡ ግን ደንበ ፍትሒ ኣብቲ ሓዲድ ናይ ሓንቲ ነፋሪት ቅድሚ ሓፍ ምባላ ካብቲ መበገሲ ተርሚናል ናብቲ መሐንበቢ ቦታ ክትበፅሕ ከላ እትኸዶ መስርሕ፣ እቲ ታክሴሽን ናብቲ ኢኒሻል ፍላይት ደበግሳ ቦታ እትምርሖ ብጎተት እዩ፣ ተጎቲታ እያ ትምራሕ። እዚ ኸዓ ነቲ ዝሓለፈ ልኡም ዝመስል ግን ከዓ ሓያል ምትእኽኻብ ናይ ደንበ ፍትሒ ዝገበረ ነገር ምሳሌ ክንወስዶ ንኽእል። እሱ ኣብ ነናቱ ኣብ ግዜኡ ዝተሓለፈ መድረኽ እዩ። ሒዝኩም ንክትህሉ ተስፋ ገብር። ድሓር እዚ ኣብቲ ውሽጢ እቲ ዝሕንብብ ነፋሪት መቸም ኩሉ ሰብ ፓይለት ክኾን ኣይክእልን እዩ። ነታ ኣማኢት ተሳፈርቲ ክትሕዝ እትኽእል ሓንቲ ነፋሪት ሓደ ፓይሎት፣ ኮፓይሎት ምስቶም ኩሎም ሆስቴሳት፣ ኣብ ታሕቲ ከዓ ምስቶም ግራውንድ ቴክኒሻናት፣ ምስ ኩሉ ናይ ቴክኒክ፣ ከምኡ እውን ኦፔሬተራት፣ ኣብ ሰማይ ምስ ደየበት ዘሎ ናይ ትራፊክ መስርሕ ኮታ ኩሎም ደለይቲ ፍትሒ ኣካል ናይዚ እዮም። ነታ ነፋሪት ድሰርሕ፣ ደመሓድር፣ ድብል ኮታ ካብቲ ታሕቲ ናይ ፅሬት ዝበሃል ክሳብ ናይ ሴኩሪቲ ናይ ኩሉ ድማር እያ እታ ኣብ ላዕሊ ክትነፍር፣ ብሰላም ክትነፍር እንሪኣ ነፋሪት። ሕጂ እዚ ናይ ብርጌድ ንሓመዱ ቦሎኽታ ከዓ ውፅኢት ናይዚ ኩሉ ድማር እዩ። እዚ ናይ ብርጌድ ንሓመዱ ክውንነት ምስ ምንታይ ከነነፃፅሮ እንኽእል ከዓ፣ ገሊኡ ሰብ ብእግሩ ክጓዓዝ ይኽእል፣ ገሊኡ ብብሽክለታ፣ ገሊኡ ብሞተር፣ ገሊኡ ብመኪና፣ ገሊኡ ብኣውቶቡስ፣ ብትሬን፣ ብነፋሪት፣ ድሓር ከዓ ብሮኬት። ሕጂ ግን እቲ ናይ ብርጌድ ንሓመዱ ብቴክ ኦፍ ትለዓል ዘላ ነፋሪት ስቴጅ ሒዙ ኣሎ። እገርም እዩ። እቲ ቴክ ኦፍ መብዛሕትኡ ሓንቲ ነፋሪት፣ እታ ነፋሪት ብዘይተሳፈርታ 40,000 ኪሎ ግራም እያ ትምዘን። ነዳዲ፣ ተሳፈርቲ፣ ንብረት ምስ ኣተዋ ከዓ ክሳብ 80,000 ኪሎ ግራም ትምዘን። እገርም እዩ። እዚ ክርቢት ከማን ድርብያ ኣቢልካያ ኣብ መሬት፣ ዋላ ወረቐት እውን ደርቢኻያ ኣብ መሬት እያ ትምለስ። ነፋሪት ግን በዚ ኩሉ ዝተገለጸ ክውንነት ላዕሊ እያ ትውንጨፍ። እዚ ሕጂ ንግረም፣ ምሽ ከመይ ጌራ እዚኣስ ላዕሊ ደይባ ንብል። ብርጌድ ንሓመዱ ከዓ ከመይ ገይሩ ይገብሮ ኣሎ እዚ? ከመይ ገይሩ ሓፍ ኢሉ ይበሃል ኣሎ? በዚ መንፅር እዚ ክንሪኦ እንተንኽእል ከመይ መስለኩም? ድሕሪኡ ኣብቲ ኢኒሻል ቴክ ኦፍ እያ ደላ፣ ኣብቲ ናይ መጀመርያ ሕምባበ። ኣብኡ ጌና ሰጥ ኢላ ክትበርር ኣይትኽእልን። ኣብዚ መድረኽ እዚ ኣብቲ ቴክ ኦፍ ክትገብር ከላ እቲኦም ፓይሎታታ፣ ኮፓይሎት፣ መሳርሕቲ ኩሎም እቶም ክሩ ወይ ከዓ እቶም ስታፍ ኩሎም መቐነቶም ምስ ተኣሰረ እዩ። ተጓዓዝቲ እውን ከምኡ መቐነት ከኣሲርካ ገለ እዩ። ድሕሪኡ ኣብቲ 10 ኪሎ ሜትር ንላዕሊ ንውሰዶ፣ ኣብቲ ፊት እቲ ኣብቲ 35,000 ማይል ምስ በፅሐት ኣብኡ ምኻድ እዩ ሽዑ። ጀስት ምኻድ እዩ። ምኻድ፣ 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 ምኻድ። ሓንቲ ነፋሪት እንተ ደኣ ናይ 10 ሰዓት ጉዕዞ ሃልይዋ፣ እቲ ቴክ ኦፍ ኤንድ ላንዲን ወይ ከዓ ምዕላብን ምብጋስን ናይ ደቃይቕ ሕቶ እዩ። ፍርቂ ሰዓት ከማን ኣይከውን። ኣብዚ እንታይ ዘርእየና? እቲ ኣበጋግሳ ኣዝዩ ኣገዳስን ወሳንን ጉዳይ እዩ። ናብቲ ናይ ብርጌድ ንሓመዱ ንምፃእ። ኣብዚ ናይ ቴክ ኦፍ ሞመንት ዘሎ እዋን ናይ ምዝናይ ኣይኮነን። እንታይ ደኣ ናይ ኩሉ ግዜ ናይ ተጠንቀቕ፣ ኩሉ ግዜ ናይ ምስቲ ግራቪቲ፣ ምስቲ ኣብ ታሕቲ ስሒቡ ከውድቐካ ዝኽእል ኣካል፣ ምስኡ ምእንቲ ስሒቡ ከየውድቐካ እሞ ናብቲ ዕላማኻ ከይበጻሕካ ምእንቲ ከይትወድቕ ዝግበር ሓያል ግብግብ እዋን እውን እዩ። ባላንስ ምሕላው፣ ኣብቲ ውሽጢ ተሳፈርቲ ዘሎ ብቕዓት፣ ሰላም፣ ክውንነት፣ ሓይሊ ናይ ሞተር፣ ኮንሰንትሬሽን፣ ልግበት፣ ውህደት፣ ፕላን ምህላው፣ መዓስ እንታይ ትገብር፣ ኣበየናይ ሓዲድ ትኣቱ፣ ብምሉኡ ክሳብ እቲ ኣብ ሙሉእ ሰጥ ኢላ ትኸደሉ ቅድሚ ምብጻሓ ዘሎ መስርሕ እዩ። ሕጂ ብርጌድ ንሓመዱ ብሓፈሻ ከዓ እቲ ምንቅስቓስ ናይ ለውጢ ናይ ኤርትራውያን ኣብኡ መድረኽ ተበጺሑ ከም ዘሎ ነስተብህል ዶ ኣለና? ኦፍ ኮርስ። ሳቢኖ፣ ብኸምዚ ጌርኪ ደኣ ትኸሻሽንዮ፣ ተጸባብቕዮ ገለ ኣለኺ እምበር፣ ንሕና ደኣ ወረ ብኸምዚ ዝበልጽ ነገር እውን ርኢናዮ ኢና ትብሉ ከም ዘለኹም ርግጸኛ እየ። እምበኣርከስ ኣሕዋተይ፣ እዛ ዓመት እዚኣ ኣብ ምብታን ናይ ፈስቲቫል፣ ናይ ምልኪ ፈስቲቫል፣ ብርጌድ ንሓመዱ ዝተፃወቶ ተራ፣ እፃወቶ ዘሎ ተራን ዝኸፍሎ ዘሎ መስዋእትን ብስእልካ ዘንጢልካ ዝረአ ኣይኮነን፣ ዝንቋሸሽ ኣይኮነን። ኣዝዩ ፍሉይ ዝኾነ ፍጻሜን ክብረት ዝግብኦን ነገር ምዃኑ ሕጂ እውን ክስመረሉ ዘሎ እዩ። ዝተረድኦ ዘይተረድኦን ተባሂሉ ዝተኸፋፈለሉ እዋን እዩ እውን ናይ ህዝቢ ኤርትራ። ኣንፎርቹኔትሊ ዋላ እኳ ከምኡ ክኸውን እንተዘይነበሮ። መልእኽተይ ኣብ መወዳእታ ከም ወትሩ መልእኽተይ፣ ሕራይ እዚ ቴክ ኦፍ ገይሩ ዘሎ ናይ ደለይቲ ፍትሒ ምንቅስቃስ ኣመዝጊብዎ ዘሎ ነገራት ብርጌድ ንሓመዱ ከመይ ገይሩ ኣብቲ ዝለዓለ ጠርዚ ናይ ክውንነት ናይ ውሕደት ናይ ኩሎም ደለይቲ ፍትሒ ኣካላት ኣብ ሓደ ሰሚሩ ብስሙዝ ወይ ከዓ በቲ ዝድለ ሪትም ዝኸደሉ ደረጃ ኣብኡ ምብፃሕ ናይ ኩሉ ደላይ ፍትሒ ምውህሃድ ክኸውን እዩ። እዚ ናይ ፖለቲካዊ ምንቅስቃስ ኣይኮነን። ፖለቲካዊ ምንቅስቃስ መንግስቲ እንተሃሊካ ኢኻ፣ የማናዊ መንግስቲ እዩ፣ ጸጋማዊ መንግስቲ እዩ፣ ኣነ ከዓ እዚኡ እንታይ ኣረኣእያይ ወይ ኣነ የማኒ፣ ኣነ ጸጋሚ፣ ኣነ ማእኸል እየ ትብል። እዚ ግን ናይ ፖለቲካዊ ወይ ከዓ ኣንጻር እቲ ወግዓዊ መንግስቲ ይኮነ፣ እንታይ ደኣ ኣንጻር እቲ ዓማጺ መንግስቲ መሳሊ እዩ። ስለዚ እዚ ናይ ሕልና ንቕሓትን ዘይንቕሓትን ጉዳይ እምበር ኣብ ፖለቲካ ምእታውን ዘይምእታውን ገይረ ኣይሪኦን እየ ኣነ ከም ሳባ። ስለዚ ከዓ እየ ናተይ ፖይንት ኦፍ ቪው ወይ ከዓ ናተይ ርድኢት ኣብኡ ከቐምጥ ዝፍትን ዘለኹ ከም ዝተረድኣ ሰብ መጠን። ስለዚ እዚ በዚ መልክዕ ተራእዩ ሓንቲ ነፋሪት ከምቲ ዝበልናዮ ክትበገስ ከላን ክትዓልብ ከላን 12 ፌዝስ እያ ትሓልፍ። ንዕኡ ምናልባት ካልእ መዓልቲ ምስ ውልቃዊ ህይወት፣ ምስ ስራሕ፣ ምስ ካልእ ተተሓሒዙ ክግለጽ ይኽእል ይኸውን። ንሕጂ ግን ኣብታ ናይ ብርጌድ ንሓመዱ ኮይና ዘላ ጉዳይ እታ ናይ ቴክ ኦፍ ሞመንት ስለ ዝኾነ ናብቲ ኢኒሻል ወይ ከዓ ኣዝዩ ኣገዳሲ ዝበሃል ትራንኩል ዝኾነ ፍላይት ምእንቲ ክትበጽሕ ኢደይ ኢድካ ምባል ናይ ኩሉ ኣካላት ክህሉ እዩ። ድሕሪኡ እንታይ እዩ እቲ ዕላማ እዩ እቲ ክንፀር ዘለዎ ኣብቲ ጉዕዞ። እንዳተምሃርናዮ ንኸይድ፣ እንዳተመላላእናዮ ንኸይድ፣ እቲ መዓልቦ ኣበይ እዩ ዝብል ኣብ መንጎ እቲ ዝነፍር ዘሎ ኣካል፣ እቲ ብብሽክለታ ዝኸይድ ዘሎ፣ ብእግሪ ዝኸይድ ዘሎ፣ ብፈረስ ዝኸይድ ዘሎ፣ ብበቕሊ ዝኸይድ ዘሎ፣ ብሮኬት ክኸይድ ዝሓስብ ምውህሃድ ከድልየና እዩ። ኣሕዋተይ፣ እዚ ክኸውን ግን ንኹሉ ብእግሪ፣ ብበቕሊ፣ ብፈረስ፣ ብኣድጊ፣ ብኹሉ ዝኸይድ ኣካል ኣብ መንጎና ክብረት፣ ይህን ምሂን፣ ምምልላእ ኣብ ቦትኡ ክኸውን ኣለዎ። እዚ በዚ መንፅር ኣነ ዝሪኦ። በቲ ሓደ ሸነኽ ከዓ እንታይ የርእየኒ እዚ ምስሊ እዚ? ህግደፍሲ ነቲ ብምሉኡ ስቴጅስ ሓሊፎም እዮም። ኣንፎርቹነትሊ ግን እቲ ዝሓለፍዎ ስቴጅስ ናይ ቴክ ኦፍ፣ ናይ ምብራር፣ ናይ ገለ ብምሉኡ ሓይሊ ናይ ህዝቢ ኤርትራ ተጠቒሞም እዮም ወሲዶሞ። ስለዚ ኸ እዩ ኣብቲ ነቲ ቴክ ኦፍ ንኽበፅሑ ናብቲ ላንዲንግ ክኣትዉ ብዙሕ ዓመታት ወሲዱ። ድሓር ግን ናይ ዘይምዕዳል ኣጋጣሚ ኮይኑ ግን ድሕሪ ናፅነት ግን ነቲ ቴክ ኦፍ ብግፍዒ እዮም ደይቦሞ። ሕጂ ነቲ ግፍዒ፣ ነቲ ጭቆና፣ ነቲ ራዕዲ ንዕኡ እዮም ኣሐንቢቦም፣ ኣሐንቢቦም፣ ኣሐንቢቦም ኣብዚ ዝለዓለ ናይ ምልኪ ጥርዚ በፂሖም። ኣብቲ ዝለዓለ ናይ ምልኪ ጥርዚ ምስ በፅሑ ከዓ እቶም ብምሉኦም ንዕኦም ዳርጋ ኢሳያስ ኣብ ዓዲ ሃሎ ኮይኑስ ነታ ኩላ ኣብ ድልያት ኪሎ ሜትር ዘላ ሰብ ብሪሞት ዘዊሩስ ባሪኡ ክገብራ ይኽእል ማለት እዩ። ስለዚ በዚ እንተ ደኣ ወሲድናዮ ከዓ እቲ ምድላይ ፍትሒ ከዓ እዚ ኢኒሻል ፖይንት እዚ ኦፍኮርስ ንኩሉ ሰብ ብዘይሕጉስ መንገዲ ክኸውን ይኽእል፣ ገለ ምድማይ ነይርዎ ክኸውን ይኽእል፣ እንቋዕ ሞት ኣይነበሮ። ግን እንቋዕ ዝሕከምን ይቕረ ዝበሃሃልን ኮኑ እሱ እሞ ድሓር እቲ ሕጂ ተራ ናይቲ ደላይ ፍትሒ ናብቲ ዝለዓለ ፅፍሒ ናይ ሰብኣውነት ሞራልን ሕግን ዝበፅሓሉ ኢኒሻል ፖይንት እዩ። ኣብዚ ህግደፍ እኳ ነቲ እከይ ተግባራቶም ንኸሰላስሉ እቲ ኢኒሻል ፖይንት ሒዞም ተሲኦም ኣብቲ ነዊሕ ናይ ትራንኪል ኮንካ ናይ ምዝዋር መድረክ እኳ ዝሓለፉ ዝሓልፉ ዘለውን፣ ሕጂ ግን ክልተ ነፈርቲ፣ እቲ ሓንቲ ክትድይብ እቲ ሓንቲ ክትወርድ ከ ሪኢኹሞ ዶ ትፈልጡ ብሰማይ? እዚ ፌኖመና እዚ በጋጣሚ ስእሊ ክትሕዙ እንተኽኢልኩም ረእይዎ፣ ክፅብቕ መዓት እዩ። እቲ ሓንቲ ትወርድ፣ እቲ ሓንቲ ትድይብ። ስለዚ እዚ ናይ ብርጌድ ንሓመዱ ምድያብ ኣብ ተመሳሳሊ መንገዲ ከዓ ህግደፍ ከመይ ጌራ ላንዲን ትገብር ወይ ከዓ ትዓልብ ኣብቲ እቲ መጨረሻ ናይቲ ግፍዒ፣ ሓደ ሰርክል ናይ ግፍዒ ተወዲኡ ከመይ ጌራ እሳ ናብቲ መዓልዋ ትኣቱ ትሓቅቕ፣ እቲ ሓንቲ ከዓ ከመይ ጌራ ትብገስ ዘርኢ ክሮስ ፖይንት ዘለና ሞመንት ምዃኑ እውን በዚ ኣጋጣሚ እዚ ከምዚ ኮይኑ ከም ዝረኣየኒ ክነግር ይፈቱ። ስለዚ ተተስፍኡ ሰሰናዩ እምነ ኣሕዋት፣ ምናልባት ኣብታ ባህርያዊ እውን እዚ ኣብታ ትብገስ ዘላ ቴክ ኦፍ ትገብር ዘላ ነፋሪት ምህላው ሓደ እዩ። ኣብታ ዲሰንድ ወይ ከዓ ትዓልብ ዘላ ነፋሪት ምህላው እውን ኣካል ናይ ህይወት መስርሕ እዩ። ሓደ መዓልቲ እዚ ኣብዚ ዘሎ ኣብታ ትወድቕ ዘላ ወይ ከዓ ትዓልብ ዘላ ነፋሪት፣ ምክንያቱ እዚ ባህርያዊ ሓቂ ክንቅበሎ ኣለና፣ ኩሉ ዝደየበ እወርድ እዩ። እዚ ናይ ስለዚ ካዩ ምንፋር ካብ ናብ ዘለዎ ክቁርጥ ኣለዎ ሓደ ምንፋር። ስለዚ ካዩ ኣብ መሪሕነት፣ ኣብ ኩሉ ዓለም መሪሕነት እቲ ቴክ ኦፍ ገለ ምስ ተገበረ መንግስታት በብ5 ዓመት ዝቕየሩ፣ ውድባት እንዳተመላልኡ ክህልው ይኽእሉ እዮም። እቲ ሃገር ንምስራሕ ግን ዝተፈላለየ ቴክ ኦፍ ላንዲን፣ ቴክ ኦፍ ፍላይ ላንዲን እንዳበለ እዩ ዝኸይድ። እቲ ኣገዳሲ ነጥቢ ግን ካብታ ትዓልብ ደላ ነፋሪትን ካብታ ትብገስ ደላ ነፋሪትን ሓደ መዓልቲ እቲ ኣብታ ትዓልብ ዘላ ነፋሪት ናብታ ትብገስ ዘላ ነፋሪት ድሕሪኣ ዘላ ነፋሪት ናይ ምዕላብ ተኽእሎ ኣሎ። ስለዚ ገፊሕ እዩ እቲ ባይታ ሓቢርካ ናይ ምስራሕ፣ ይቕረ ናይ ምብሃሃል፣ ከም ኣሕዋት ናይ ምርኣኣይ፣ ዝሓለፈ ሕሰምካ ነቲ ዝመፅእ ሰናይካ ባይታ ንክገድፈሉ ምምልላእ ኣዝዩ ከድልየና እዩ ኣሕዋት። ልቦናኹም ይስፋሕ፣ ፍቕርኹም ይዕበ እናበልኩ ብፍቕሪ ዝሰናበተኩም። ኣብ ካልእ ቪድዮታት ክሳዕ ንራኸብ ሰናይ ዝምነየልኩም። ሓፍትኩም ሳባ ኪዳነ ካብ ፓሪስ።